ንጸሎተ ፍትሓት ሰማእታት ኤርትራ ዝምልከት። ቅድስቲ ቤተ ክርስቲያንና በብዓመቱ ምእንቲ ሃገር ክብርቲ ህይወቶም ዘወፈዩ ሰማእታት ኤርትራ ንምዝካር ብሃገር ደረጃ ኣብ ደብረ ሳህል ቅዱስ ሚካኤል ቤተ ክርስቲያን ኣስመራ ብዓቢ ርዝነትን ክብርን ጸሎተ ፍትሓት ከተዕርገሎም ከም ዝጸንሐት ይፍለጥ። እንተኾነ በዚ ኣብ ዓለም ወሪዱ ዘሎ ለበዳ ሕማም ኮሮና ቫይረስ ከምቲ ልሙድ ክግበር ስለ ዘይከኣል ኣብ ነፍሲ ወከፍ ቤተ ክርስቲያን በዚ ዝስዕብ መርሃ ግብር ጸሎተ ፍትሓት ክካየድ መደብ ተታሒዙ ከም ዘሎ ንሕበር። መርሃ ግብር ጸሎተ ፍትሓት ዝክረ ሰማእታት ኤርትራ 19 ሰነ 2020 ሰዓት 2 ናይ ለይቲ ደወል ቤተ ክርስቲያን ይድወል። ገዳማውያንን ምዱባት ኣገልገልቲ ውሉደ ክህነት ኣብ ቤተ ክርስቲያን ተረኺቦም ጸሎተ ማህሌትን ስብሓታትን ከብጽሑ ይሓድሩ። ካብ ሰዓት 5 ክሳብ ሰዓት 5:30 በእንተ እለኖሙ እግዚአ ሕያዋን ብዜማን ንባብን ምስ በጽሐ ጸሎተ ንስሓ ይድገም። ካብ ሰዓት 5:30 ክሳብ ሰዓት 6 ስብከት ካብ መዝሙረ ዳዊት ምዕራፍ 78 ፍቕዲ 10 ወይረአዩ ኣሕዛብ በቅድመ ኣዕይንትነ በቀለ ደሞሙ ለአግብርቲከ ወተክዕወ ይባእ ቅድሜከ ገዓሮሙ ለሙቁሓን። ሕነ ናይቲ ዘፍሰስዎ ደም ባሮትካ ነህዛብ ኣብ ቅድሜና ቅጽዓዮም። ምንኣኽቶም ኣሰራት ናብ ቅድመኻ ይብጻሕ። ካብ ወንጌል ዮሃንስ ምዕራፍ 15 ካብ ፍቕዲ 7 ክሳብ 13 ይንበብ። ካብ ሰዓት 6 ክሳብ ሰዓት 7 እስመ ለዓለምን ውእተ አሚረ ተባሂሉ ምልጣን ሞቶሙሰ ለጻድቃን ይበጽሕ። ብድሕሪ እዚ ጸሎተ ኪዳን ምስ በጽሐ ተኣምር ይንበብ። ካብ 12 ክሳብ ሰዓት 2 ድሕሪ ቀትሪ መስዋዕተ ቅዳሴ ይዓርግ። ፍርቂ ለይቲ ምስ ኮነ ኩለን ገዳማትን ኣድባራትን ንዝኽሪ ሰማእታት ኤርትራ 12 ግዜ ደወል ይድውላ። እግዚኣብሔር ሃገርና ይባርኽ። ኦርቶዶክስ ተዋህዶ ቤተ ክርስቲያን ኤርትራ።